نبرات يوتيوبراتن كمون حدشت يوتيوبراتن كتفلطوم زغبا عبيتي نا يوتيوب حقتات لما عند حيزلكم مصيلخوس كمጨረሻ ተከታተሉ عبيتي نا يوتيوب ممرحن حقن يوتيوب كتفلطوم ዘለኩም አገደስት ነገራት ኣብ ዩቲዩብ ቪዲዮ ክትሰቅሉ ከለኹም ኒቻናልኩም ካብ ሓደጋን ምክልኻል ክትፈልጥዎም ዘለኩም 4 አገደስት ነጥብታት ኣለው እዚኦም ድማ ቀፂለ ካሮልኩም እየ ንሳቶም ድማ ሓደ ኮፒራይት ክሌም ከመውን በልካላይ ኮፒራይት ስትራይክ በመውጻል ድማ ሪፒቲቲቭ ኮንተንት መበራው አይነ ድማ ሪዩዝ ኮንተንት እዚኦም ናይ ከመውን ኮሚኒቲ ጋይድላይንስ ዝበሃሉ እዚኦም ዩቲዩብ ቻናልና ብጣዕሚ ክንጥቆቀሎም ዝግበአናስ ዩቲዩብ ቻናልና ብጣዕሚ ጎዳእት ካብ ዝበሃሉ ሕግታት እዮም ንምሳሌ ኣክል ኮፒራይት ክሌም ኮፒራይት ስትራይክ ሪፒቲቲቭ ኮንተንት ወይ ከዓ ሪዩዝ ኮንተንት መበል ሓምሻይ ድማ ኮሚኒቲ ጋይድላይንስ እዚኣቶም ብደንቢ ዩቲዩበራት ክትበሃሉን ኣብ ዩቲዩብ ነዊሕ ግዜ ክፀንሑ ትኮንኩም እዚኣቶም ብደንቢ ክትፅንዕዎም ኣለኩም ስለዚህ እዚኣቶም ድማ ሕድሕዶም ስራሕቶም እንታይ ይመስል እንታይ ተጥፊና ክቋፅዑና ይኽእሉ ዝብሉን ለማዓንቲ ሒዘልኩም መፅእ ኣለኹ ስለዚህ ትፈልማ መጀመርያ ንሪኦ መሰል ቅዳሕ ወይ ከዓ ኮፒራይት ዝምልከት እዩ ኮፒራይት ማለት ወይ ከዓ መሰል ቅዳሕ ማለት ሓደ ሰብ ናይ ባዕሉ ዝኾነ ስራሕ ከም ኣብነት ከም ሙዚቃ ክሊፕ ፊልም ስእሊ ዝኣመሰሉ ብዘይ ፍቃድ ክጥቀመሉ ከሎ ዩቲዩብ ዝሕዝ ሕጊ እዩ ኣብ ዩቲዩብ ክልተ ኣገባባት ይትግበር ንሱ ከዓ እዩ ክልተ ዓይነት ኣገባባት ኮፒራይት ይትግበር ማለት እዩ እቲ ሓደ ኮፒራይት ክሌም ክበሃል ከሎ እቲ መበል ከላይ ድማ ኮፒራይት ስትራይክ ይበሃል ኮፒራይት ክሌም ማለት እዚ ኣውቶማቲክ ብኮንተንት አይዲ ኣብ ዝበሃል ሲስተም ዩቲዩብ ዝቀርብ ክስ እዩ እንታይ ማለት እዩ ሓደ ባዕሉ መሰል ቅዳሕ ዝውንን ሰብ መብዛሕትኡ ግዜ ኩባንያ ለኣብነት ከም ሙዚቃ ዝተፈላለዩ ስራሕቲ ኣብ ቪድዮኻ ሰሪሑ ከም ዝረኸበ ከረጋግጽ ከለ እዩ ካይ ማለት ካብ ካልኦት ሰባት ወሲድና ክንጥቀም ከለና ዩቲዩብ ባዕሉ ከረጋግጸልና ከለ እዩ ሰዓዊ ንኸታ ኢሉ ዩቲዩብ ናኽንን ከለና ድማ ገንዘብ ወይ ከዓ ሞኔታይዜሽን ኣብቲ ቪድዮ ዝርከብ ናይ ምልክታት ኣታዊ ናብቲ መሰል ቅዳሕ ዝውንን ሰብ እዩ ዝኸይድ ናይ ባዕልኻ ይኸድን እንታይ ማለት እዩ እዚ ኮፒራይት ክሌም ማለት ዩቲዩብ ቻናል ባዕልትና ቪድዮ ክንፅዕን ከለና ዘርእየና ምልክት ቆጻል ምልክት የርእየና ነይሩ ኮይኑ ግን መቀይሕ ምልክት የርእየና ስለዚ ኣብቲ ቻናል ብታ ቪድዮ ዝተረአየት ናብቲ በዓል ዋና ቪድዮ እዩ ንላእኽ እምበር كندل رأي لمثالي إسراش 30 ولا الرأي نشان ولا قدرت يهليو ولا الرأي أدفرتايز يخد أو لعل فيديو ولا أدفرتايز يخد نوتو مجمريا نتا فيديو مسرات الخوانو يكعنا تبع الوانا فيديو يلخد جنزب العتي سلازي كم أقول قطينا خلنا رما سعوينو كل كلات فيديو قالها قرات خير خلق ليو خير خلق ليو مالت سلازي نحن صعينا يد أنبر لخال السوات تبصحنا خي خوان يقول أيو كود ما حدا قاد ما نيشانالنا من محانيت حدا قا يقولن زي كلام زي نيشانالنا أي عصون قنا عطاوي قن يغنسيو سلازي لبينا وزي أخن ريالنا انتاي كنقبر لنا نتو تحستو محخاخ يبلنا ويك عملوا وات ويرما أتكلم جيجان تخوينو كركر كتغرب تخيليخا تسرحت ناتنا استيت نتحرى خوينو مس يوتيوب شانل بمنغار بويك عاب مصحف كسي كنقرب نخلينا كوم لاش ذهبنا ناتنا سرحت نتحرى خوينو خملسنا يوتيوب شانل مرويرو مرسخنا ايو سلازي كوبرايت كلام دحرى لنا يوتيوب شانل تايسو كوبرايت كلام دحرى لنا أو channelنا من عينة قدرات يمسي كوين جن استسرح جنزب نعنا أتاو يخوني نتبعال وانا فيديو يو أتاو زخون سلازي كوين جن channelنا قدرات يمسي حاجة جنزب أتاو خيرك يجوريو زي على البولم مبالغ على إنه ما كوبيرايت سترايك بهاريو زي بقتها بتمثل كدح زون السب زغر بحقاون أزيال
ሓደገኛ ክስ እዩ ኮፒራይት ስትራይክ በጣም ከቢድ ክስ እዩ ከቢድ ቅጽዓት እዩ እንታይ ማለት እዩ እቲ በዓል መሰል ቅዳሕ ዞንን ሰብ ነቲ መሰል ዝተሓለወሉ ትሕዝቶ ካብ ዩቱብ ንኽእለ ዝሓትት እዩ እንታይ ማለት እዩ ሓደ ሰብ ለምሳሌ ኣነ ናተይ ቪድዮ ካልኦት ሰባት ክጽዕንዎ ከለው ኣነ ንዩቱብ ቻናል ናተይ ከምዚ ዓይነት ቪድዮ ዝኣምል ዋነቱ ከምዚ ዓይነት ቪድዮ ብኻሊእ ሰብ ተጻዒነኒ ኢለ ኣነ ዩቱብ ቻናል ከመልክት ከለኹ ዩቱብ ቻናል ምሰመልክት ድማ ዩቱብ ቻናል ታይገብርነቱ ዝለቀቀ ሰብ ስትራይክ ይቃጽዐሉ ማለት እዩ ካብ ገለ ዝተባሃለ ክሱ ቀሪብካንዮ ስትራይክ ተላይኽካን ኢሉ ወላ ድሕሪ 1 ዓመት ድሕሪ 10 ዓመት ስትራይክ እንድሕር ተላይኹ 10 ዓመት ገንዘብ እንድሕር ኣሰሪሕናሉ ወይ ከዓ ገንዘብ ነቆፀረተ ነይሩ ድሕሪ 2 ዓመት ድሕሪ 6 ወርሕ ድሕሪ ኣዋርሓት ወላ ስትራይክ እንድሕር ተላይኽና ብከምዚ ዝበለ ኢሜይል ስትራይክ ተላይኽካን ኢሉ ይመፀና እዩ ስለዚ ስትራይክ ተቃጽዕና ኣለና ማለት ን9 መዓልታት ቅጽዓት ነና ሰለስተ ስትራይክ እንድሕር ህሊናና ዩቱብ ቻናልና ንሓንሳብ ንሐዋርን ንስእን ኣለና ከምኡውን ሓንቲ ስትራይክ ተቃጽዕና ኣለና ን9 መዓልቲ ተቃጽዕና ኮይኑ ግን 9 መዓልቲ ምስ ቅጽዓና ድማ ትምህርት ኣሎ ንወስዶ ስትራይክ እሱን ከተፈልና ትምህርት ኣሎ ስኩል ባሎ ፈተና ተፈቲና ታ ስትራይክ ንክንጠፍ እንገብር ኣለና ማለት እዩ ስለዚ ሰዓዊን ናይዙ ኮፒራይት ስትራይክ ክንረኸለና ድማ ሓደ ትሕዝቱ ብኡ ካብ ዩቱብ የለዩ ካብ ዩቱብ መን ይጥፎልና ዩቱብ ቻናል ዩቱብ ባዕሉ ማለት እዩ ከምኡ ድማ መጀመሪያ ስትራይክ እንተተወቂዑካ ንሓደ ሰሙን ምጥቃም ገንዘብ ጠጠው የብሎ ከምኡውን ሰለስተ ስትራይክ ኣብ ውሽጢ 9 መዓልታት እንተተወቂዕና ድማ ዩቱብ ቻናልና ንሓንሳብ ንሐዋርን ንስእን ኣለና ስለዚ ስትራይክ እና ኮፒራይት ስትራይክ እና ኮፒራይት ክሌም በደንብ ፈልዩም ክትፈልዩ ኣለኩም ኮፒራይት ስትራይክ አሎ ማለት ኣብ ቻናልና ን9 መዓልቲ 3 ግዜ እንድሕራ ስትራይክ ተላይኽና ዩቱብ ቻናልና ንሓንሳብ ንሐዋርን ይዕጸሎ ስለዚ ብምቕጻል ድማ መበል ካልኣይ ንሪኦ ድማ ክፋል ካልኣይ ንሪኦ ድማ ሪዩዝድ ኮንተንት ሪፒቲቲቭ ኮንተንት ወይ ከዓ ሪዩዝ ኮንተንት ዝበሃል እዩ ሪፒቲቲቭ ኮንተንት ማለት ንተዓዘብትና ዘይጠቅም ወይ ድማ ዝኾነ ትምህርታዊ ድማ ትርጉም ዘለዎ ግዳስነት ዘይውስኽ ትሕዝቶ ዩቱብ ኣይፈቅድን ሓደ ዓይነት ሓሳብ በተደጋጋሚ ዝገልጽ ቪድዮ ቅርብ ዝተላውጠ ናይ ካልኦት ክሊፓት ወይ ስእልታት ምጥቃም ታይማን ሪፒቲቲቭ ኮንተንት ክብለና ከሎ ሓንቲ ቪድዮ ተደጋጊምና ክንጽዕር ከለና ሓንቲ ቪድዮ ካብ ክልተ ልዕቅም ካብ ሓደ ግዜ ደጋጊምና ክንጽዕና ከለና ሪፒቲቲቭ ኮንተንት ኢሉ ብፍላይ ከዓ እዚ ሞኔታይዝ ኣው ንኸውነሉ ሰዓት እዚ ነገር እዚ ልገጥመና ሪፒቲቲቭ ኮንተንት ክንበሃል ከለና ስለዚ ቪድዮታትና እንተዓዘብቲ ፍሉይን ኣገዳሲን ዘለዎ ነገር ክነቐርብ ድማ ይግባእ ብቀፂሉ ንሪኦ ድማ ሪዩዝድ ኮንተንት ማለት ድማ እዚ ማለት ካብ ካሊእ ቦታ ትሕዝቶ ወሲድካ ብቕርብ ለውጢ ምቕራብ ማለት እዩ ዩቱብ ናይ ባዕልኻ ምዃኑ ኣገዳሲ ፍሉይ ለውጢ ከም ትገብር ይሓትት እዩ ኮይኑ ግን ብዘይ ፍቓድ ኣብነታት ቪድዮታት ወይ ከዓ ምስልታት ካብ ካልኦት ወሲድካ ብዘይ ዝኾነ ትንተና ምቕራብ ማለት እዩ እንታይ ማለት እዩ ዝኾነ ቪድዮ ካብ ካልኦት ቻናላት ወሲድናስ ምንም ዓይነት ኤዲቲንግ ምንም ዓይነት ምስትኻል ከይገበርና ኣብ ዩቱብ ቻናልና ክንጽዕል ከለና ብፍላይ ከዓ ገና ሞኔታይዝ ዘይኮና ሰባት ኮን ከለና ሞኔታይዝ ንምግባር ክንብል ከለና ሪዩዝድ ኮንተንት ዝብል ጽሑፍ ይመጸልና ሞኔታይዝ ተኮይና ድማ ኣብ ላዕላይ ከም ዝልኩ ኮፒራይት ስትራይክ ወይ ከዓ ኮፒራይት ክሌም ዝብል ይመጸና ስለዚ ሪዩዝድ ኮንተንት ድማ ክንጥቀም ተኮይና ወይ ከዓ ቪድዮ ናይ ሰባት ክንጥቀም ተኮይና ድማ ፋየር ዩዝ ዝበሃል ኣሎ ሓደ ቪድዮ ወሲድካ ብሙሉእ ናይ ባዕልኻ ትንተና መዘናግዒ ርእይቶ ወይ ትምህርታዊ ነቐፌታ ማለት እዩ እዚ ማለት ልክዕ ካብ ናይ ማጊ ሾው ዝቐርቦ ሪኣክሽን ቪድዮ ምስራሕ ወይ ከዓ ትምህርታዊ ትንተና ክንገብረሉ ይግባእ ይብል ሙሉእ ቪድዮ ከይኮንና ንጥቀመሉ ናይ ሓደ ሰብ ቪድዮ ወሲድና ትንተና ክንጥቀም ኣለና ልክዕ ከም ናይ ማጊ ሾው ወይ ከዓ
نش فيديو نقرأ رسنات فيديو كنقرأ ولا الناس وليه كم دما سرح خالي سب أنت تقيم كاب ناي خالي سب فيديو ندحرة تقيمنا بتعمل فولي زخونة ناي بعالخا نخكي كم دلي كاميرا ختخا ويكعناي كاميرا قريزكا ببزحي خطوسق كلخا ايو سلازي ناي سب فيديو خنتقم كلنا دما بستفرالي إديتينج بستفرالي كاميراتها تقمامتا نبيوتيوب channel كنصعنا لنا يزبل بموصل دما مبال نري دما community guidelines لوليو زي ممرح زي دما يوتيوب انت عينت تحسهم بفصم كتفطر كم زي بالكا زغلص حق እዩ زي دما حقታት ኮፒራይት ፍሉይ ኮይኖም ንዓይነት ትሕዝቶ እዮም ዝምልከቱ እንታይ ማለት እዩ ኮሚኒቲ ጋይድላይን እንታይ ማለት እዩ ክንብል ከለና ድማ ዩቲዩብ ቆልዑን ንድሕነቱ ዝተሓለወ መድረኽ ንኸውን ዝተሰርዑ ሕግታት እዮም እቶም ሕግታት ድማ ዋና ዋና ዝበሃሉ ኮሚኒቲ ጋይድላይንስ ክኽልክሎም ዝኽእል ኮሚኒቲ ጋይድላይንስ ማለት ማሕበረሰብና كفاتيوم زي خيل ويكع أزنورت زخون سرحتي مالتي ساتم كع تو كنت عنم زي بلنا أو يوتيوب channel لا حدا تحسوا تصل زملكاتيو حدا تصلي ناي زرقي قسقسا ناي بيهر قسقسا ناي هيمانوت قسقسا ويكع ناي ماننت استمر قسقسا ويكع مفلاي زصفح حسو كنت عني بلنا سلازي محاورسب زتنكف سرحتي سلازخونه كم أول بموصل دما عمص حدغኛ ትሕዝቶ ክንጽዕን ይብልናይ ከም ኣብነት ሕገ ተግባራት ወይ ከዓ ንሞት ዘብጽሕ ሓደገኛ ተግባር ዘርኢ በወጻል ድማ ወሲባዊ ትሕዝቶ ወይ ከዓ ናይ ደቂ ሰባት ርክብ ዘርኢ ቪድዮ ክንጽዕን ይብልና ዩቲዩብ ቻናል ዝጽዕን ኮይኑ ንሓንሳብን ንሓዋርን ደሊት ይገብርልና ቻናልና ማለት እዩ ስለዚ መጠንቀቅታ ክብለኩም ልኸል ድማ ንመጀመርታ ግዜ መምርሒ እንተ ተጋጊኹም ቪዲዮኻ የለዩ ወይ ከዓ ቪድዮ ይድምሰስ እዩ ስለዚ ብደንቢ ክንጥንቀቀለኩም ከምኡውን ብተደጋጋሚ ድሕር ኮይኑ ስትራይክ ንኻልኣይ ግዜ ንሳልሳይ ግዜ እንተ እንድሕር ተሰሪድኩም ስትራይክ ድማ ሳልሳይ ግዜ እንድሕር ሰሪዱ ቻናልኩም ንሓንሳብ ንሓዋር ብኮሚኒቲ ጋይድላይንስ እንድሕር ኮይኑ ብሓደ ግዜ ይጥፍወሎም ማለት እዩ ስለዚ ሓንቲ ግዜ መጠንቀቅታ ይውን ከጥፈልኩም ስለዚ ኸይል ዩቲዩብ ቻናልኩም ካብ ኮሚኒቲ ጋይድላይንስ ክትኽብረለኩም ማሕበረሰብ ክፈትዮም ዘይኽእል ስራሕቲ ክትጽዕን የብልኩም ኣይክእለኩም ፈቲ ካብኡ ድማ ዋና ወይ ከዓ መጠንቀቅታ ዝበሃሉ ሓሳባት ከቕርበልኩም ከለኹ ኮፒራይት ክሌም ማለት ገንዘብ ይሰርሕ እዩ ወይ ከዓ ገንዘብ ይወስድ እዩ ናብ ካልኦት ሰባት ከምኡውን ንቻናልና ይዓጽዮን ጉድኣት የብሉን ኮፒራይት ክሌም ማለት ኣብ ቻናልና ዝተሰርሑ ቪድዮታት ንቻናልና ሳብስክራይብ ክንረኽበሎም ንኽእልና ተምጻዕናዮም ቪድዮታት ኮይኑ ግን ኣብቱ ናትና ቻናል ተጻዕነ ቪድዮ ዝለቐቕናዮ لتم سوات لتم سوانا فيديو لله خنبر زترخب أتاه مالتي نشانلنا من معين تقولات كم صلي خلي بمصال لما مبالخلا إن لما كوبرات سترايك تخونو أزي حدا جنيا كساعتيو نشانل ناس إسكام معسا كوب صحي خليو ريد كونتنت ويك عربتيف كونتنت لما مونتايزيشن كترك وي كيتف يجبريو ስለዚህ ታይ ገብርዩ ሪች ኮንተንት ድማ ሞኔታይዜሽን ንኸይንቀበል ብጣዕሚ አሸጋሪ ዝበሃል ሞኔታይዜሽን ንኸይኾን ቪዲዮና ዘኽልክል እዩ በመጻል ድማ ኮሚኒቲ ጋይድላይንስ ማለት ንኽትፈጥሮ ዘይፍቀድ ትሕዝቶ እዩ ንቻናልካ ብቕልጡፍ ክዓጽዎ ዝኽእል እዩ ስለዚህ ንልማዓንቲ ሕዝዮም ዝመጻኹ 4 ቀንዲ ኣወሰንቲ ኣብ ዩቲዩብ ቻናልና كنتم قلنا من جبنا كنتجورم زي جبان زولو حقتها حجالكم متى نيرة قصة لما بحدش فيديو تاتكم متى كوزم حقتها بمرحتها زي تردوكم تندحرها ليو أو كم من تقوم تلي قصة ليه حدش ما لكم متى سنة